እግዚኣብሔር ከኣ ባረኾ፣ ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ፣ ሃሌሉያ። መዝሙር 138። ብምሉእ ልበይ ከመስግነካ፣ ኣብ ቅድሚ ኣማልኽትኻ ምስጋና እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ። ንነብሰይ ኣበርታዕካያ፣ ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ። የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። 141። ኣሜን። ሃሌሉያ። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቀኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሔር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቀውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። 147። ኣሜን። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ሊታኒቱ። ኣሜን። ኣሜን። ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝመላለስ ክፉእ ሓሳባት ካባይ ኣርሕቕዮ። ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንስኻ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ፣ ኦ ልኡል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕንጨይቲ መስቀል ተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ እተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግን ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ መና ኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣምነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኢንትሮዳክሽን ትዘክሪ? ኣሜን። ሓቢርና ናይ ሃይማኖት ጸሎት ኩሉ ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብጀካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ማርያም ስጋ ለበሰ። ሰብ ኮነ፣ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ብቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። መንግስቱ መወዳእታ የብሉን። ጎይታን ወሓይን ብዝኾነ ካብ ኣብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ኣብ ዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን፣ ችርያ ላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልናን ይቕረታን ምሕረትን ግበረልና። እቲ ብድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሑቕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወትን መንፈስ ቅዱስን ምስጋና ይግብኣካ፣ ሎምን ሕጅን ንዘለኣለም ዓለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት፣ ድሕሪ ነፍሲ ወከፍ ጸሎት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐደማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ናይ ሰሉስ ሊጦን። ስምካ ዘይመውት ህያው፣ ዘይድቅስ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ፣ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ኣኃዜ ዓለም እግዚአብሔር ኣምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድር ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት። ንስሓኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጐይታና ኣምላኽናን ትርኢ እምበር ኣይትረአን ኢኻ። ኦ መሓሪ፣ ጠምተና፣ ተመለሰና ኸኣ ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ክንውድስን ብኡ ብሓደ ወድኻ ምስኡን ብኡ ዘለካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሀል። በእንተ ሥላሴከ። እግዚኦ ተሣሀል። በእንተ ህላዌከ። እግዚኦ ተሣሀል። በእንተ ርደትከ። እግዚኦ ተሣሀል። በእንተ ትስብእትከ። እግዚኦ ተሣሀል። በእንተ ልደትከ። እግዚኦ ተሣሀል። በእንተ ማሕፀና ዘጾረከ። እግዚኦ ተሣሀል። በእንተ አእዳዊሃ ለገሰሳከ። እግዚኦ ተሣሀል። በእንተ አብራኪሃ ለሐቀፋከ። እግዚኦ ተሣሀል። በእንተ አጥባቲሃ ለሐፀናከ። እግዚኦ ተሣሀል። በእንተ ከናፍሪሃ ለሰዓማከ። እግዚኦ ተሣሀል። በእንተ ዘባና ዘሐዘለከ። እግዚኦ ተሣሀል። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሀል። በእንተ ግዝረትከ። እግዚኦ ተሣሀል። በእንተ ጥምቀትከ። እግዚኦ ተሣሀል። በእንተ ጾምከ። እግዚኦ ተሣሀል። በእንተ ሕማምከ። እግዚኦ ተሣሀል። በእንተ ተእኅዞትከ። እግዚኦ ተሣሀል። በእንተ ጽፍዓትከ። እግዚኦ ተሣሀል። በእንተ ዘሰለቡ ክዳነከ። እግዚኦ ተሣሀል። በእንተ ቅሥፈትከ። እግዚኦ ተሣሀል። በእንተ ኵርዓትከ። እግዚኦ ተሣሀል። በእንተ ቀኖትከ። እግዚኦ ተሣሀል። በእንተ ስቅለትከ። እግዚኦ ተሣሀል። በእንተ ሞትከ። እግዚኦ ተሣሀል። በእንተ ርግዘተ ገቦከ። እግዚኦ ተሣሀል። በእንተ ውኅዘተ ደምከ። እግዚኦ ተሣሀል። በእንተ ግንዘትከ። እግዚኦ ተሣሀል። በእንተ ዝኅርከ። እግዚኦ ተሣሀል። በእንተ ብካያ ለእምከ። እግዚኦ ተሣሀል። በእንተ ሐዘና ለእምከ። እግዚኦ ተሣሀል። በእንተ ገዓራ ለእምከ። እግዚኦ ተሣሀል። በእንተ ትንሣኤከ። እግዚኦ ተሣሀል። በእንተ ዕርገትከ። እግዚኦ ተሣሀል። በእንተ ሥጋከ ወደምከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበህቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተማሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ጎቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝሂር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸብአት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ጽምኡ ተኣምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ብሩክት ኣንቲ ማርያም፣ ብሩክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። እስመ አልበነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረና አብ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ ከሃሊ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌ ስብሐት ሎቱ ይደሉ። ሃሌሉያ። አኮቴት። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። ወአምላኪየ። አመ አሐጽን ነፍስየ። ኩሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላኪየ። አመ ሐጽን ነፍስየ። እምኩሉ ምግባር እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያን ረዳእየ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያን ወተስፋ ቅቡጻን። ንሕነ ኀቤከ ወበከመ ዐቀብኮኑ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ አንቲ አየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት። ሰማያት ሞገሰ ስብከቶሙ ለሐዋርያት እሞ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርክ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉ። ኣሜን። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ኣሜን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሃረነ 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 ክርስቶስ። በእንተ ዮሐንስ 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 መሃረነ ክርስቶስ። በእንተ ሐዋርያት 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 መሃረነ ክርስቶስ። በእንተ ሰማዕታት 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 መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ ስረይ ለነ ኃጣውኢነ። እግዚኦ አውርድ ምሕረተከ ላዕሌነ። እግዚኦ አቍርር መዓተከ ላዕሌነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ ዕቀቦሙ አማቲከ ኵሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳት ኣባ ኣንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሀገር፣ እግዚኦ ዕቀባ ለመካንነ ደብረ ሰላም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ጾምና፣ ጸሎትና፣ ሱባኤና፣ ምህልላና ናይ ቀዳሞት ኣቦታትና ከም ተቐበልካ ተቐበለልና። ንሃዋርያት ከም ሰማዕኻዮም ንዓና ድማ ስምዓና። ንሃዋርያት ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ፣ ድሌትና ዘማልእ፣ ሓሳብ ልብና ዘስምር ጾም ግበረልና። ኩሉ ኣካላትና ድማ ካብ ሕማቕ ነገር ኣጽመና። እዚ ጾም እዚ ነዚ ብዓለምና ወሪዱ ዘሎ ሕማም ዘርሕቕ፣ ምሕረት ዘምጽእ፣ ንዓና ድማ ናብ ሰማይ ዘጠምት፣ በዚ ወሪዱ ዘሎ ሕማም እግዚኣብሔር ኣምላኽና ብእምነት ጎዲልና ካባኻ ከይንርሕቕ ሓይሊ ዝኾነና፣ ካብዚ ናይ ፈተነ እዋን ዘሳግረና ጾምን ጸሎትን ሱባኤን ግበረልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ርድኣና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ዝበቖለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ብጽሓልና። ቅዱስ እግዚኣብሔር ኣምላኽና ኣብዚ ሎሚ እዋን ኣብ ምሉእ ዓለም ብስራሕ እተጨነቑ፣ ብናብራ እተጨነቑ፣ ኩሉ ነገር ዝኸበዶም ብዙሓት ኣለዉ እሞ እግዚኣብሔር ኣምላኽና ነቶም ዝኸበዶም ኣቕልለሎም፣ ነቶም ዝጨነቖም ኣርህወሎም፣ ነቶም ዝሰኣኑ ድማ ኢድካ ናብ ኩሉ ትበጽሕ እሞ ኢድካ ኢድ በረኸት ዘርግሓሎም። ኢድካ ኢድ በረኸት ዘርግሓሎም። ኢድካ ኢድ በረኸት ዘርግሓሎም። ነቶም ዘለና ምሉእ ዘይጉድል ዝሃብካና ድማ ህያብ ናትካ ምዃኑ ፈሊጥና ኣመስገንቲ ግበረና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። እግዚኦ ተሳሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓን ደምያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም ንዓና ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ኦ ጐይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ። ወእገኒ ለስምከ። በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወእገኒ ለስምከ። በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወእገኒ ለስምከ። በቅድመ መላእክቲከ እዜምር ለከ ወእሰግድ። ውስተ ጽርሃ መቅደስከ ወእገኒ ለስምከ። በቅድመ መላእክቲከ እዜምር ለከ ወእሰግድ ውስተ ጽርሃ መቅደስከ ወእገኒ ለስምከ። ሃሌሉያ። ቁሙ ወአጽምዑ ወንጌለ። ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ከምቶም ቅድሚ ሕጂ ተራዳእኻዮም ንዓና ድማ መልኣካ ቅዱስ ሚካኤል ልኢካ ተራዳኣና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነአብ ወንጌለ መንግሥት። መንግሥቶ ወጽድቆ ዘአውፈየነ አውፈይኩከ። ነስሑ ወእመኑ እስመ ቀርበት መንግሥተ ሰማያት። ኣውሎጀቹርዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገር ቃል ባርኽ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 25 ካብ ፍቕዲ 31 ክሳዕ ፍጻሜ። ግናኸ ወዲ ሰብ ብኽብሩ ምስ መጸ፣ ኵሎም መላእኽቲ እውን ምስኡ፣ ሽዑ ኣብ ዝፋን ክብሩ ይቕመጥ። ኵሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን፣ ካብ ነንሓደ ሓዶም ይፈላልዮም። ነተን ኣባጊዕ ኣብ የማኑ፣ ነተን ኣጣል ድማ ኣብ ጸጋሙ የቑመን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ፣ እቲ ኻብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኩምኒ፣ ጸሚአ ኣስተኹምኒ፣ ገሸ ተቐቢልኩምኒ፣ ዓሪቐ ኸዲንኩምኒ፣ ሓሚመ በጺሕኩምኒ፣ ተኣሲረ መጺኹምኒ። ሽዑ እቶም ጻድቃን ይመልስሉ፣ ጐይታይ፣ መዓስ ጠሚኻ ርኢናካ እሞ ኣብላዕናካ? ወይ ጸሚእካስ ኣስተናካ? መዓስከ ጋሻ ኾንካ ርኢናካ እሞ ተቐበልናካ? ወይ ዓሪቕካ ከደንናካ? መዓስከ ሓሚምካ ረአናካ ወይ ተኣሲርካ በጻሕናካ? ይብሉ። እቲ ንጉስ ከኣ፣ እቲ ኻብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ድሕርዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኩምንን፣ ጸሚአ ኣየስተኹምንን፣ ገሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምንን። ሽዑ ንሳቶም፣ ጐይታይ፣ መዓስ ጠሚኻ ርኤናካ፣ ወይ ጸሚእካ፣ ወይ ገሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይመልስሉ። ሽዑ ንሱ፣ እቲ ኻብዞም ንኣሽቱ ንሓደ ዘይገበርኩምሉ፣ ንዓይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ዕርገቱ ውስተ ሰማይ እምድኅረ ትንሣኤ ሙታን። በረከተ ጸጋሁ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃል ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ኣይኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ወፈ ናይ ጥንሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ረለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ ንውድሰካ ኣሎና። ሊቃነ መላእኽቲ ብዘይቋረጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ። ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውፅኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምራን ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ዘልቦ ስብሐት ለወልድ ዘፈወሰነ እምጽኑዕ ሕማም። ዘልቦ ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ቅዱስ በአካሉ አማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካባኻ ኣብ ቤትካ ምሕረትን ስርየትን ሕድገትን ከም ዘሎ ፈሊጥና መጺና ኣለና እሞ እግዚኣብሔር ኣምላኽና ጾምና፣ ጸሎትና፣ ሱባኤና፣ ምህላና ድማ ምሕረት ዘውርድ፣ ሓጢኣትና ዝድምስስ፣ ኣበሳና ዘርሕቕ፣ መወዳእታ ኩልና ዘጸብቕ፣ ነዚ ኣብ ዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ካብ ገጽ ምድሪ ዘጥፍእ ግበረልና። ቅዱስ እግዚኣብሔር ኣምላኽና ስለ ኩሉ ነመስግነካ። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ተራድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ንኣብያተ ክርስቲያናትና ድማ ሰላም ኣውርደልና። ኩሎም ብጸሎት ዘክሩና ዝበሉና፣ ነቶም ዝሓመሙ ፈውሰልና፣ ነቶም ዝተጨነቑ ኣርህወሎም፣ ነቶም ኣብ መከራ ዘለዉ ድማ ካብ መከራ እግዚኣብሔር ኣምላኽና ንስኻ ኣናግፎም። ኩሉ ትኽእል፣ ኩሉ ትገብር፣ ኩሉ ዘለካ ኣምላኽ ኢኻ እሞ፣ ስለቶም ኩሎም ብጸሎት ክንዝክሮም ዝሓተቱና ኩሎም ድማ ናባኻ ነማዕቕቦም ኣለና። እግዚኣብሔር ኣምላኽና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ናይ ክርስቶስ ቤተሰብ፣ ስድራ መድኃኔ ዓለም፣ ርኅሩኅ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ቅዱስ ቦታ፣ በዚ ቅዱስ ሱባኤ፣ ንጸሎተ ሰርክ፣ ንውዳሴ፣ ንኣምልኾ ክንጋባእ ስለ ዝፈቐደልና፣ ቅዱስ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹልኹም ኣብዚ ቅዱስ ኣምልኾ ክትሳተፉ እናደለኹም እናደለኽን፣ በቲ ዘሎ ኩነታት ምኽንያት ክትሳተፉ ዘይከኣልኩም፣ እንተኾነ ኣብ ኣባይትኹም ኮንኩም ብኣንቃዕድዎን ብጥብኣትን ብቀዊምን ትከታተልዎ ዘለኹም፣ ዝርስዕ ገፋዒ ኣምላኽ ኣይኮነን እሞ፣ ዕሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ኩሎም ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ብሕማም ምኽንያት ኣብ ገዛውቶም፣ ኣብ ሆስፒታላት ተደኒሶም ንዘለዉ ፈውሰ ምሕረት የውርደሎም፣ ፈዋሴ ድውያን ፈጣሪና። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር፣ ሰብ ብእንጌራ ጥራይ ኣይነብርን እዩ። ቅዱስ ዳዊት ብመንፈስ ቅዱስ ካብ ዝበሎ ቅድስት ቤተ ክርስቲያን ሰሪዓቶ፣ ቅድመ ወንጌል፣ በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ በፈሪሆትከ ወእገኒ ለስምከ። ኣብ ቅድሚ መላእኽትኻ እመስግነካ፣ ኣብ ዙርያ መቕደስካ ኸኣ እሰግድ፣ ንስምካ ኸኣ ክብሪ ይህብ። ኩሉ እቲ መልእኽታት መላእኽቲ ይጠቅስ። ምኽንያቱ ሎሚ 12 ነሓሰ በዓል ናይ ቅዱስ ሚካኤል እዩ። እግዚኣብሔር ኣምላኽና ንመልኣኹ ቅዱስ ሚካኤል ልኢኹ፣ ነቲ ን40 ዓመት ዝወሰደ ዘበነ ሰማዕታት መዕለቢ ዝገበረሉ፣ ናይ ኩሉ ነገር መወዳእታ ኣለዎ እሞ፣ መዕለቢ ዝገበረሉ ንቆስጠንጢኖስ ኣዲኡ እሌኒ ኣማኒት እግዚኣብሔር፣ ፈራሒት እግዚኣብሔር እኳ እንተነበረት፣ ኣቦኡ ኣረማዊ ስለ ዝነበረ፣ ቆስጠንጢኖስ ክሳብዚ ግዜ እዚ እምነት እግዚኣብሔር ኣይነበሮን። ስለዚ ኣብ ጸፍጸፍ ሰማይ መስቀል፣ ትእምርተ መስቀል ምስ ረኣየ፣ በዚ ንጸላእትኻ ክትስዕር ኢኻ ዝብል መልእኽቲ ሰምዐ። ናብ ኣዲኡ ኸይዱ፣ እዚ ምልክት እዚ እንታይ እዩ እንተበላ፣ እዚ ብዙሕ ግዜ ተበጃዊ ኣምላኽ ኣብ መስቀል ዝወዓለ ብደሙ ዘድሓነና እናበልካ ብሕፃንነተይ ዝነግረካ እዚ ኣምላኽ እዚ እዩ። እቲ ንዑ ዝገለጸልካ ኸኣ መልኣኽ ኣምላኽ እዩ ኢላ ምስ ገለጸትሉ፣ ኣብ ልጓም ናይ ኣፍራስ፣ ኣብ ሴፍ፣ ኣብ ጉራደ፣ ኣብ ወልታ ትእምርተ መስቀል ገይሩ ምስ መክሲሚያኖስ ዝበሃል መምለኽ ጣዖት ገጢሙ ዓወት ለቢሱ ምስ መጸ፣ ብድሕሪኡ ንእምነት ክርስትና ከም ሕጋዊ እምነት ክሳብ እዚ ግዜ እዚ፣ ክሳብ 313 ኣከባቢ፣ እምነት ክርስትና ከም ኣንጻር ህይወት ወዲ ሰብ፣ ብፍላይ ከኣ ኣንጻር ገዛእቲ ዓለም ይቑጸር ስለ ዝነበረ፣ ብዙሓት ሰማእታት ን40 ዓመት ዝኣክል ከም ቆጽሊ ዝረገፉሉ፣ ከም ሽጉርቲ ዝተቐርደዱሉ፣ ከም ሽምዓ ዝመኸኹሉ፣ ቅድስት ቤተ ክርስቲያን ዘመነ ሰማእታት ካብ 265 ክሳብ 313 ኣከባቢ ን40 ዓመት ክሳብ ሕጂ ቅድሚ ይኹን ድሕሪኡ እቲ ቤተ ክርስቲያን ካብ ሰማእትነት እኳ እንተዘይዕረፈት፣ ብእውጅ ዳርጋ ኣብ ዓለም ሙሉእ ክበሃል ይከኣል፣ ብእውጅ ኣብያተ ክርስቲያናት ዝተዓጽወሉ፣ ኣብያተ ጣዖታት ዝተራሕወሉ እዩ። በዚ ዕለት እዚ እግዚኣብሔር ንመልኣኩ፣ መልኣኽ ቅዱስ ሚካኤል ልኢኹ ንቆስጠንጢኖስ እቲ ምልክት ምስ ኣርኣዮ ግን ቤተ ክርስቲያን ይረሓዋ ዝብል ኣዋጅ ተኣዊጁ። ህዝበ እግዚኣብሔር ከኣ ብዘይ ስኽፍታ ብግልጺ ንእግዚኣብሔር ከምልኽዎ፣ ነቲ ተበጃዊ ኢየሱስ ክርስቶስ ክስዕብዎ ዝኸኣሉ እዩ። ስለዚ ኩሉ እዚ መልእኽታት መላእኽቲ ይዝክር እዩ። መዝሙርና፣ ወንጌልና፣ መልእኽታት፣ ግብረ ሃዋርያት ብምሉኡ ይዝክር። ከምቲ ኣቦና ዘንበቡልና ዝሰማዕናዮ ብዛዕባ መወዳእታ እዩ ሎሚ ዝዛረብ። ግናኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ ምስኡ፣ ሽዑ ኣብ ዝፋን ክብሩ ክቕመጥ እዩ፣ ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን ካብ ንሓድሕዶም ይፈላልዮም። ኩሎም ኣህዛብ እዩ። ወዲ ሰብ ክልተ ዓይነት ምጽኣት እዩ ዘለና። እቲ ቀዳማይ ምጽኣት እቲ ብግልና ካብዛ ዓለም እዚ ንጽውዓሉ እዩ። ናይ ምድሪ ህይወት ተወዲኡ፣ ስጋን ነፍስን በቲ ዝተላእኸ መልኣኽ ተፈላልየን፣ ስጋ ናብ መሬት ክሳብ ግዚኡ፣ ነፍሲ ኸኣ ናብ ቅድሚ እግዚኣብሔር ቆይማ፣ ናይቲ ኩሉ ዝሰርሐቶ ዓስቢ ወይ ዝገበረቶ ፍዳ እትቕበለሉ፣ እዚ ቀዳማይ ናይ ግልና ትንሳኤ ክኸውን ከሎ፣ ትንሳኤ ዘጉባኤ ኸኣ ነፍሲ ምስቲ ፈሪሱ በስቢሱ ዘሎ ስጋ ተወሃሂዱ ትንሳኤ ዘጉባኤ ኮይኑ፣ ናብ መንግስተ ሰማያት ወይ ከኣ ናብ ገሃነመ እሳት ዝኸድሉ ክልተ ፍጻሜታት እዩ። ስለዚ ኣብታ ናይ መወዳእታ ናይ ሎሚ ንባብ፣ እዚኣቶም ማለት እቶም ሓጥኣን፣ እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ክርስትያን ኣማኒ እግዚኣብሔር ነዛ ዕለት እዚኣ እናተጸበየ እዩ ኣብዚ መሬት ከም ጋሻ፣ ከም እንግዳ ኮይኑ ዝነብር። ነዛ ዕለት እዚኣ ዝጽበ ኣማኒ ተስፋ ክቖርጽ ኣይክእልን እዩ። ነዛ ተስፋ እዚኣ ዝጽበ ኣማኒ ብሓጢኣት ዓለም፣ ብኽብሪ ዓለም ክዕሾ ኣይክእልን እዩ። ምኽንያቱ ኩሉ ግዜ እታ መጸዋዕታ መኣስ ከም ዝኾነ ስለ ዘይፍለጥ፣ ነዚኣ እናተጸበየ ክትስእ፣ ክድቅስ፣ ክወፍር፣ ክኣቱ ነዛ ዕለት እዚኣ እናተጸበየ እዩ ዝነብር። ኩሉ ግዜ ኣብ ኪዳንና ይኹን ኣብቲ ናይ እምነት መሰረትና ጸሎተ ሃይማኖት ንብሎ፣ ካብ ሰማያት ዝወረደ፣ ካብ ቅድስት ድንግል ማርያም ዝተወልደ፣ ኣብ ዮርዳኖስ ዝተጠምቀ፣ ዝሓመመ፣ መከራ መስቀል ዝተቐበለ፣ ኣብ መስቀል ዝተሰቕለ፣ ዝሞተ፣ ዝተቐብረ፣ ኣብ ሳልሳይ መዓልቲ ዝተንስአ፣ ንሰማያት ዝዓረገ ምስ በለት፣ ኣብታ መወዳእታ ንምዉታንን ንህያዋንን ክፈርድ ብኽብሪ ክመጽእ እዩ። ኩሉ ግዜ ኣብ መዓልቲ ሰለስተ ግዜ፣ ኣብ ለይቲ ሰለስተ ግዜ ክበሃል ሰሪዓቶ ኣላ እዩ። ምኽንያቱ ችዳን ዘመንፈቀ ሌሊት፣ ችዳን ዘነግህ፣ ችዳን ዘሰርክ ዝብል ኣብዚ ኩሉ ችዳናት እዚ ንሓጥኣንን ንጻድቃንን ንህያዋንን ንሙታንን ክፈርድ ክመጽእ እዩ። ኣብዛ ናይ መወዳእታ ፍርዲ ገሊኦም ናብ ናይ ዘለኣለም ስቓይ፣ ገሊኦም ግና ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ስለዚ ክልቲኡ ንዓና ንትምህርትና እዩ። ምረረ ገሃነመ እሳትን ጣዕመ መንግስተ ሰማያትን እናዘከርና፣ ነዚ ናይ መወዳእታ ክብሪ እናዘከርና፣ ኣብዚ መሬት እዚ ኩሉ እቲ ክንሓልፎ ዘለና ብምስጋና እናሓለፍና፣ ክርስትያን ዝበሃል፣ ናይ ክርስቶስ ኣማኒ ዝበሃል፣ ናይ ክርስቶስ ሰዓቢ ዝበሃል፣ ፈራሕ ኣምላኽ፣ ኣማኒ ኣምላኽ ዝበሃል ነዛ መዓልቲ እዚኣ ዝጽበ እዩ። ስለዚ ኣብ ቅድስቲ ቤተ ክርስቲያንና መወዳእታና ኣጸብቐልና። ቅዱሳን ኣቦታትና ኣብ ህይወትና ሰለስተ ግዜ ካብዛ ጥቕሲ እዚኣ ተበጊሾም ክንፈርሀን ዘለና ሰለስተ ግዜ ሰለስተ ኩነታት ኣለዋ ኢሉ። ንሳተን ከኣ ጸኣተ ነፍስ እምስጋ ቀዊም ቅድመ እግዚኣብሔር፣ ጸኣተ ፍትህ እም እግዚኣብሔር። ቀዳመይቲ ነፍሲ ካብ ስጋ እትፍለየላ ሰዓት እዩ። ዋላ ሕጂ ንእመኖም ኣይንእመኖም፣ ከም መላእኽቲ ኣምላኽ፣ ከም ኣገልገልቲ ኣምላኽ፣ ከም መማለድቲ ንቀበሎም ኣይንቀበሎም፣ ኣብ መዓልቲ ፍርዲ ግና ዓጻዶ ዝተባህሉ መላእኽቲ እዮም ንስጋ ካብ ነፍሲ ፈልዮም ንነፍሲ ናብ ቅድሚ እግዚኣብሔር። ቀውዒ ዝበሃል ከኣ ምጽኣት ዓለም፣ ምጽኣት ወዲ ሰብ ማለት እዩ። እታ ንፍለየላ ግዜ። ስለዚ ስጋ ካብ ነፍሲ እትፍለየላ፣ ነፍሲ ኣብ ቅድሚ እግዚኣብሔር እትቖመላ፣ ካብ ኣፍ እግዚኣብሔር ፍርዲ ዝወጻል። ከምዚ ናይ ሎሚ ወንጌል፣ ካባይ ረሓቑ ርጉማትን ሃካያትን ክፉኣትን ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቓይ ኪዱ። ካብዚ ከምዚ ሰውረና። እቲ ካልኣይ ከኣ ሕያዎትን ብሩኻትን ናይ ኣቦይ ናብ ናይ ዘለኣለም ክብሪ እተው ዝብል ንጻድቃን ዝወሃብ እዩ። እዚ ናይ መወዳእታ ህይወት ወዲ ሰብ እዩ። ብኽብሪ መላእኽቱ ንዓለም ከሰናብት ክመጽእ እዩ። ቅዱሳን መላእኽቱ ከምቲ ሃዋርያ ቅዱስ ጳውሎስ ኣብ ቀዳማይ ተሰሎንቄ ምዕራፍ 4 ቁጽሪ 10 ጀሚሩ ኢልዎ ዘሎ፣ ብድምጺ መለኸት ናይ ቅዱሳን መላእኽቲ ሰማያዊ ኣዋጅ ዝእወጀሉ ዓለም ከም ወረቐት እትጥቕለለሉ ሰዓት እዩ። ኣብዚ ግዜ እዚ ቅዱሳን መላእኽቲ ቅዱስ እንዳበሉ በቲ ዝተሰገወ ስጋ ኣብ መንበር ክብሩ ክቕመጥ እዩ። እቶም ዝወግእዎ ኸኣ ክርእይዎ እዮም። ሽዑ ንጻድቃን ብየማኑ ንሓጥኣን ከኣ ብጸጋሙ ከቐምጦም እዩ። ቅዱስ ወንጌል ኢልዎ ዘሎ ነባጊዕ ብየማኑ ነጣል ከኣ ብጸጋሙ። ብባህሪ ዝተዓደልኦ ናይ በጊዕን ናይ ጤልን ባህሪ በበይኑ እዩ። ካብኡ ክንመሃር ምእንቲ እዩ ኸዓ እግዚኣብሔር ስለ ጻድቃንን ስለ ኣጣልን ጥራይ ዘይኮነ፣ ባህሪ ናይ በጊዕ እንታይ እዩ? ባህሪ ናይ ጤልከ እንታይ እዩ? ባህሪ ናይ ጻድቃን ከመይ ኢሉ ምስ ጻድቃን፣ ባህሪ ናይ ኣባጊዕ ከመይ ኢሉ ምስ ጻድቃን፣ ምስ ህይወት ጻድቃን ዝሰማማዕ? ከመይ ኢሉ እዩ ባህሪ ሓጥኣን ምስ ባህሪ ኣጣል ዝሳነ? እቲ ቅዱስ ጽሑፍ ክመስለና ምእንቲ መሲሉ ገሊጹልና እዩ። ቀዳማይ፣ በጊዕ ሓፍረታ ብኾልኮላ ከዲና ኣያ ትነብር። ብዝኾነ ይኹን ምኽንያት ሓፍረት ናይ በጊዕ ክረአ ኣይክእልን እዩ። በጊዕ ግን ሓፍረታ ቀሊዓ እያ ትኸይድ ኩሉ ግዜ። ስለዚ ጻድቃን ሓጢኣቶም ብንስሓ፣ ሓጢኣት ብጾቶም ብትዕግስቲ ሸፊኖም እዮም ዝነብሩ። ረሲኣን ግን ሓጢኣቶም ብንስሓ ኣብ ክንዲ ዝሓብእዎ፣ ነቲ ሓጢኣት መንፍዓት መሲልዎ የውርይዎ። ሓጢኣቶም ብንስሓ ኣይሽፍኑን ኣይድምስሱን፣ ሓጢኣት ብጾቶም ከኣ ብትዕግስቲ ኣይዓብሱን እዩ። ዝተገብረን ዘይተገብረን፣ እከለ እዚ ዝኣደባ፣ እከለ እዚ ዝስራሓ፣ ብዛዕባ ቤተሰቦም፣ ብዛዕባ ጎረባብቶም፣ ብዛዕባ መሳርሕቶም፣ መቃድስቶም ነውሪ ጥራይ ክዛረቡ ይውዕሉ ኢሉ። ካብዚ ከምዚ ሰውረና እዩ። እቲ ካልኣይ በጊዕ ጭቃ ኣይትጽየፍን እያ እዩ። ኣብ ጭቃ ትድቅስ፣ ጭቃ ረጊጻ ክትሓልፍ በጊዕ ጭቃ መሲሉ ኣይረኣያን እዩ። ጤል ጭቃ ክጽይቓ ኣይትደልን እያ እዩ። እምኒ እምኒ ነጢራ ጭቃ ኣብ ዘለዎ ክትሓልፍ ትደሊ። ቅዱሳን እግዚኣብሔር ነቲ ምእንቲ ጽድቂ፣ ምእንቲ ዘለኣለማዊ ህይወት ዝመጽእ መከራን ፈተናን ሽግርን ተዓጊሶም ብሓጎስ ዝቕበልዎ። ረሲኣን ግን ንእግዚኣብሔር ከምልኹ ይደልዩ። ኣብ ግዜ ሰላም፣ ኣብ ግዜ ራህዋ ከመስግኑ፣ ክቕድሱ፣ ክዝምሩ፣ ክሳለሙ ይደልዩ። ዝኾነ ሽግር፣ ዝኾነ መከራ፣ ዝኾነ ሓሜት፣ ዝኾነ እንተመጺኡ ግን ስለቲ ቃል ዋጋ ክኸፍሉ ኣይደልዩን እዮም። ሳልሳይ፣ በጊዕ ርእሳ ኣድኒና እያ ትኸይድ። ጤል ከኣ ብባህሪ ርእሳ ከተድንን ኣይትኽእልን እያ። እዚ ኸኣ እንታይ ማለት እዩ? ጻድቃን ትሑታት እዮም። ኩሉ ግዜ ንምድሪ እናጠመቱ እዮም ዝኸዱ። ኦ መሬት፣ ሎሚ ይረግጸኪ ኣለኹ፣ ጽባሕ ግን ኣብ ትሕቴኺ ከም ዝኣቱ ይኣምን ኣለኹ እንዳበሉ ንመሬት ክረግጽዋ ከለዉ እውን ብፍርሃት ኣምላኽ ይረግጽዋ እዮም። ከምቲ ጤል ንላዕሊ ጥራይ ትጥምቶ፣ ሓጥኣን ግን ኩሉ ግዜ ብትዕቢት እዮም። ብዝበጽሕዎን ብዘይበጽሕዎን ነቲ እግዚኣብሔር ዝገበረሎም ረሲዖም እውን ብዛዕባ ገዛእ ርእሶም ልዕሊ ካልኦት ምዃኖም፣ ብፍልጠቶም፣ ብጽድቆም ልዕሊ ካልኦት ምዃኖም፣ ብመንፈዓት ልዕሊ ካልኦት ምዃኖም ብትዕቢት ጥራይ ይነብሩ እዩ። ራብዓይ፣ በጊዕ ኣራዊት እንድሕር ሪኣ ብድሕሪኡ ናብቲ ዝነበረቶ ቦታ ኣይትምለስን እያ። ኣባይ እንተሪኣ፣ ተኹላ እንተሪኣ ናብቲ ሓንሳብ ተኹላ ዝረኣየትሉ ኣይትምለስን እያ ብባህሪ። ጤል ብባህሪ ኣራዊት መጺኡ እናወሰደላ ከሎ ጥሪፍ ጥሪፍ ኢላ ኣብቲ ጥቕኡ ጠጠው ትብል። ነቲ ሓንቲ ውዲቑ ናብቲ ሓንቲ ይምለስ እዩ። ከምዚ እንዳበለ ኸኣ ኣባይ ንኹለን ውድአን እዩ። ስለዚ ረሲኣን ከኣ ሞት ስጋ፣ ሞት ነፍሲ ሪኦም ሽዑ ጫው ጫው ይብሉ። ብድሕሪኡ ግን ብዛዕባ ውርሻ፣ ብዛዕባ ድስቲ ኩስኩስቲ ኣብ ነገርን ኣብ ህውከትን ይኣትዉ። በዚ ብዙሕ ምኽንያት በጊዕ ነንሕድሕዳ ጸሓይ ክኸውን ከሎ፣ እቲ ሓንቲ ኣብ ርእሲ ሓንቲ ርእሳ ነንሕድሕደን የጽልላ እዩ። ጤል ከምኡ ዓይነት ባህሪ። ቅዱሳን ኣብ ራህዋን ኣብ ጸበባን ናይ ምድግጋፍን ናይ ምትሕልላይን ባህሪ ኣለዎም። ስለዚ እዚ ስለ ዝገበርኩም፣ እዘን ሽዱሽተ ቃላት ወንጌል ስለ ዝፈጸምኩም፣ ኣብቲ ናይ ዘለኣለም ህይወት እተዉ ክብሎም ከሎ፣ ነቶም ረሲኣን ከኣ እዚ ስለ ዘይገበርኩም፣ መኣስ ርኢናካ ጠሚኻ፣ መኣስ ርኢናካ ዓሪቕካ፣ መኣስ ርኢናካ ጋሻ ኾንካ፣ መኣስ ርኢናካ ተኣሲርካ ምስ በልዎ፣ ነቶም ምሳኹም ዘለዉ ኣሕዋትኩም ዘይገበርኩምሎም ንዓይ ኣይገበርኩምለይን። ስለዚ ሓጥኣን ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ይኸዱ። ኣብ መወዳእታ እቶም ናይ እግዚኣብሔር ሰባት ዝረኽብዎ ኣብ ትንቢት ዳንኤል ምዕራፍ 12 ካብ 3 ጀሚሩ ክሳብ 4፣ እቲ ኣብቲ መወዳእታ ዝመጽእ ክገልጽ ከሎ፣ ሽዑ ቅዱሳንካ ካብ ሞት ክበራበሩ እዮም። ሽዑ ኩሎም ነፍሳት ክትንስኡ እዮም። ገሊኦም ናብ ሓፍረትን ናብ ነውርን ክትስኦም፣ ገሊኦም ግን ናብ ሓጎስን ናብ ክብርን ክትስኦም። እቶም ንቅዱሳን ናብ ጽድቂ ዝመርሑ ኸኣ ንዘለኣለም ዓለም ኣብ ሰማያት ከም ከዋኽብቲ ክበርሁ እዮም። ስለዚ ንቅዱሳን ከምዚ ዝመሰለ ክብሪ ኣለዎም፣ ንሓጥኣን ከኣ ከምዚ ዝመሰለ ስቓይ ይጽበዮም ኣሎ። ኣብ ራእይ ዮሃንስ ምዕራፍ 20 ካብ 11 ጀሚሩ፣ ዓብዪ ጻዕዳ ዝፋን ዝተቐመጦ ኸኣ ርኤኹ፣ ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኣኹ፣ መጻሕፍቲ እውን ተገንጸለ። ካልእ መጽሓፍ ከኣ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ተጻሒፉ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞት እውን ሲኦልን እውን ኣባታቶም ዘለዉ ወፈዩ። ነፍሲ ወከፍ ከኣ ከከም ግብሮም ተፈርዱ። ሞቱን ሲኦል እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብ ቀላይ ሓዊ ክድርበ እዩ። እግዚኣብሔር ይሰውረና። ቅድስቲ ቤተ ክርስቲያን ካብ ዳግማይ ሓዘን፣ ካብ ዳግማይ ሞት ይሰውረናን ይሰውርኩምን እንዳበለት ትጽሊ። ከነስተባህለሉ ይግባኣና። ኣቦታትና ጸሎት ክገብሩ ከለዉ ኣብ ሓዘን ኮነ ኣብ ሓጎስ እቲ ቤተ ክርስቲያን ዝመሃረቶም፣ ካብ ቤተ ክርስቲያን ዝወረስዎ ቃል እዮም ዝብሉ እዩ። ካብ ዳግማይ ሓዘን፣ ካብ ዳግማይ ሞት ይሰውረና። እዚ እቲ ቀላይ ሓዊ እዩ ማለት፣ ቀላይ ሓዊ ማለት እቲ ካልኣይ ሞት እዩ። ኣብ መጽሓፍ ህይወት ተጻሒፉ ዘይተረኽበ ዘበለ ኩሉ ናብዚ ቀላይ ሓዊ ክድርበ እዩ። ስለዚ ኣብዚ መጽሓፍ ህይወት ዘይጸሓፍ ኣስማቶም ከመይ ዝበሉ እዮም? ኣብ ራእይ ዮሃንስ ምዕራፍ 21 ቁጽሪ 8 ከምዚ ዝብል ኣስዒቡ ኣሎ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖትን ብዘለዉ ሓሰውትን ግና ገዲኦም ኣብቲ ብሓውን ዲንን ዝነድድ ቀላይ ሓዊ እዩ። እዚ እቲ ካልኣይ ሞት እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ እዚ ካብ ኮነ እቲ መወዳእታ፣ ኣብቲ መወዳእታ ጎይታ ኣብ ዝመጸሉ ምስዞም ናብ ናይ ዘለኣለም ሓጎስ ዝኣትዉ ክንኣቱ እንታይ ክንገብር ኣለና? ወንጌላዊ ዮሃንስ ኣብ ራእዩ ኣቐድም ኣቢሉ ብዚ ጥቕሲ እዚ ኣቐሚጥዎ ኣሎ እዩ። እቲ ዝስዕር ነዚ ክወርሶ እዩ፣ ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። እግዚኣብሔር ኣየገድድን እዩ። ክልቲኡ ነገር ቀሪቡልና ኣሎ። እግዚኣብሔር ኣየገድድን እዩ። ካብቲ ኣዝዩ ዘገርም ኣብ ራእይ ዮሃንስ ምዕራፍ 22 ካብ 10 ጀሚሩ፣ እቲ ግዜ ቀረባ እዩ፣ ንቓል እዚ ትንቢት እዚ ኣብ መጽሓፍ ጸሓፎ እዩ። ስለዚ እቲ ገፋዒ ኣዝዩ ይግፋዕ፣ እቲ ዝረክስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ጽድቂ ይግበር። እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ዓስበይ ምሳይ ኣሎ። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ፣ ካብታ ከተማ እውን ብደጌታታ ምእንቲ ክኣትዉስ፣ እቶም ክዳውንቶም ዝሓጸቡ ብፁዓን እዮም። እቶም ክዳውንቶም ዝሓጸቡ፣ ብንስሓ ዝሓለፈ ህይወቶም ዝደምሰሱ፣ ነዚ መዓልቲ እዚ ተስፋ ዝገበሩ፣ እዚኣቶም ብፁዓን እዮም። ስለዚ እዚ ብፅእና እዚ በቲ ብደሙ ንረኽቦ በጃ ምሕላፍ ኣበሳና ስለ ዝሓድገልና፣ ስለ ዝድምስሰልና እምበር፣ ንሕና ብንገብሮ ግብሪ ጽድቂ ኣይኮነን እሞ፣ ነዚ መዓልቲ እዚ፣ ነዛ መወዳእታ ዕለት እዚኣ እናተጸበና፣ ንሕና ግና ሃገርና ኣብ ሰማያት እዩ። ኣብኡ ኸኣ ጎይታ የሱስ ክርስቶስ ንጽበ ኣለና። ንሱ በቲ ንኹሉ ክመልከሉ ዝኽእል ሓይሉ፣ ነቲ ናይ ውርደት ስጋና ክልውጦ እዩ፣ ነቲ ናይ ክብሪ ሰብነቱ ኸኣ ከምስሎ እዩ። ከም ዝበለ፣ ሎሚ እዚ ናይ መወዳእታ መዓልቲ፣ መወዳእታ ግዜና፣ ነዚ ምድሪ እዚ መዓስን ብኸመይን ከም ንሓድጎ ዘይንፈልጦ እኳ እንተኾንና፣ ሎሚ ብዘይንቡር ኩነታት ክንድዚ ሽሕ ካብ ዓለምና ብሞት ግዒዞም ብሓደ መዓልቲ ዝበሃለሉ ሕማምን ወረ ሞትን ንሰምዓሉ ዘለና ግዜ እሞ፣ ሎሚ ጽባሕ ከይበልና፣ ኣቦታትና ኩሉ ግዜ ተቐሪቦም ኣለዉ። ዝሓለፈ ህይወትና ብንስሓ ሓጺብና፣ ነዚ መዓልቲ እዚ ሕቖና ኣደልዲልና ክንጽበዮ ቅድስቲ ቤተ ክርስቲያን ትጽውዕ ኣላ። እዚ ክንገብር ከኣ ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ትስማዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኩሎም ይብልዋ ብኣይብሮ፣ ኩሎም ይብልዋ ብኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም ኩሉ ይብልዋ ብኣሕብሮ ኩሉ ይብልዋ ብኣሕብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሉ ይብልዋ ብኣሕብሮ ኩሉ ይብልዋ ብኣሕብሮ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ዝማሬና ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጎስካ እግዚኣብሔር ኣምላኽና ብዝማሬና ድማ ተሓጎሰልና። ኣሜን። ተምሃርናዮ ቃልካ ድማ እግዚኣብሔር ኣምላኽና ኣብ ውሽጥና ሓዲሩ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ ንስኻ ርድኣና። ኣሜን። ዓለም ብኹሉ ትሕለፍ እያ፣ ብስእነት፣ ብርኽበት፣ ብሕማም፣ ብጥዕና፣ ብሓጎስ፣ ብሓዘን፣ ብራህዋ፣ ብጸበባ ትሕለፍ እያ። እቲ ቀንዲ ምስ ሓለፍካ ካብዛ ዓለም መወዳእታኻ እንታይ ምዃኑ እሞ መወዳእታና ኣጸብቐልና። ኣሜን። ኣቦና መወዳእታና ከመይ ክኸውን ከም ዘለዎ እተን መጸዋዕታ ክልተ ምዃነን፣ እቲ ሓንቲ ናይ ኣቦይ ብሩኻት፣ እቲ ሓንቲ ኣቱም ርጉማት፣ እተን ስፍራ ድማ ሓንቲ ናይ ስቓይ፣ ሓንቲ ድማ ናይ ህይወት ምዃነን ተማሂርና ኢና እሞ እዚአን ድማ እቲ መጸዋዕታ መወዳእታ እንሰምዓሉ፣ እተን ስፍራ ድማ ምስ ተጸዋዕና ከከም ትጸዋዕናየን እንተ ናብ ስቓይ እንተ ናብ ህይወት እንኸደሉ እሞ ኣምላኽና ግና ኩልና ናብ ህይወት ኩልና ድማ እቲ ናይ ኣቦይ ብሩኻት ዝብል ድምፂ ክንሰምዕ እዩ በጃ ዝሓለፈልና እሞ፣ ነቲ መወዳእታና ዘጸብቕ መገዲ ክንሕዝ ሕጂ እስኻ ርድኣና። መወዳእታና ንምጽባቕ ድማ ንኸፍለሉ የብልና፣ ንዕድጎ ነገር የብልና። ዋጋና ክፉል እዩ። ነቲ እተኸፍለ ዋጋ ስጋኻን ደምካን ክንቅበሎ ብእምነት፣ ክንሰትዮ ብእምነት፣ ክንበልዖ ብእምነት እሞ መወዳእታና ክጽብቕ ጎይታና እስኻ ሓግዘና። እስኻ ፈቒድካልና ኢኻ። ፍቓድ ግና ናትና ፍቓድ እዩ ተሪፉ ዘሎ እሞ ፍቓድካ መላእ ትግበረና። ፍቓድካ መላእ ትግበረና። ፍቓድካ መላእ ትግበረና። ፍቓድካ ተመላእና ጠቕሚ ንዓና እዩ። ንሕና ንውስኸልካ ነጉድለልካ ነገር የብልና። ንሕና ፍቓድካ እንተዘይመሊእና ግና ዝውሰኸና ዘይኮነስ ዝጎድለና፣ ዝጎድለና ጥራሕ ዘይኮነስ ዘለና እውን ክንሕደግ ንኽእል ኢና እሞ እግዚኣብሔር ኣምላኽና ፍቓድካ መላእቲ ኮይንና መወዳእታ ድማ ገጽካ ንርኢ፣ ንዓና ኣቦይ ብሩኻት ዝብል ድምፂ ክንሰምዕ ኣብቲ ናይ ህይወት ከነዕርፍ እስኻ ርድኣና። እታ መገዲ ትሕዘና፣ ካብኣ ከይንወፅእ ኣብኣ ኣጽንዓና። ዓለም መገዳ ብዙሕ እዩ፣ መገድኻ ግና ሓንቲ እያ። እሞ ነታ ሓንቲ መገዲ፣ ነታ ጸባብ መገዲ፣ ነታ ቀጣን መገዲ፣ ነታ ጸባብ ኣፍ ደገ ብኣ ክንኣቱ እስኻ ሓግዘና። እጾም እዚ ሓይሊ ዘውህብ ግበረልና። መዓት ዘቑርር፣ ምሕረት ዘውርድ፣ ነዚ ብዓለምና ጨኒቕዋ ዘሎ ሕማም ድማ ዘርሕቕ ዝፍውስ ግበረልና። ሱባኤና ሰላም ኣፈጽመና። ካብ ኣዴና ቅድስት ድንግል ማርያም በረኸት ረድኤት እንረኽበሉ፣ ከም ሃዋርያት ሕቶና ዝምለሰሉ ሱባኤ ግበረልና። መልኣካ ቅዱስ ሚካኤል ሊእካ ድማ ከምቶም ተራዳእኻዮም ተራዳኣና። ሰላማዊት መዓልቲ ውዒልካ እናኻ ነመስግነካ። ሰላማዊት ለይቲ ድማ ኣሕድረና። ነናብ ቤትና ድማ ብደሓን ብሰላም ምለሰና። በዚ ሕማም፣ በዚ ኩነታት፣ ኣብ ጭንቂ፣ ኣብ መከራ፣ ኣብ ስእነት ንዘለዉ ድማ ነቶም ስኢኖም ዘለዉ ሃቦም፣ በረኸትካ ምልኣዮም። ነቶም ተጨኒቖም ዘለዉ ኣጸናንዓዮም። ንኹልና ድማ ተስፋ ከይንቆርጽ ተስፋ ኩነና። ነዛ ናይ ፈተነ እዋን ጀካ ንስኻ ዘሳግረና የለን እሞ ንስኻ ኣሳግረና። ንስኻ ኣሳግረና። ንስኻ ኣሳግረና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንሕፈና። ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ዘለኣለም ናትካ እዩ። እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል እዩ፣ ስጋኺ እውን ድንግል እዩ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ። እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ቀደምሳቲ አበሳ ወልዱ ለብሩክ ከሳቴ ብርሃን እንቱም አብየ ካህናት ወአብየ ዲያቆናት ዮሐንስ ኃይለ ካህናት በስምክሙ ኩኑ ፍትሐን ወንጽሐነ ክርስቲያኖስ ኩሉን ሰማይ እግዚኦ መሐረነ ክርስቶስ መልአክ። ዝሓለፈ መሓረና፣ ንዝመጽእ ድማ ሓለወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአክ 12 በእንተ ክርስቶስ። ክብርን ምስጋናን ንኣምላኽ።